ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ከመይ ቀኒኹም? ንሎሚ ዝመጽእ ዓመት ልዕሊ 100 ዓወታት ከተመዝግብ ትቃረብ ዘላ ዩናይትድ ኣረብያን ኤምሬትስ ብዝብል ኣርእስቲ ዝቕረበ ትንተና ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዓመታዊ ውድድር ቅድድም ብሽክለታ 2026 ኣብ ዙርያ እቲ ምሉእ ፕሮጀክት ጋንታ ዩናይትድ ኣረብያን ኤምሬትስ ኣብ ዙርያኡ ዝተሃንጸ ስሎቬንያዊ ሻምፒዮን ዓለም ታደይ ፖጋቻ ምዝዛዩ ዘይተርፍ እዩ። ጋንታ ሕቡራት ኢማራት ዓረብ ኣብ ዝሓለፉ ዓመታት ምሉእ ብምሉእ ኣብ ዝለዓለ ደረጃ ኣፈጻጽማ መራሒኣ ዘተኮረ መሓውር ኣብ ምህናጽ ዘሕለፈት ኮይና፣ ኣብዚ ናይ ውድድር ዓመት ኣብ ታሪኻዊ ጥርዚ ዝበጽሐ ብቕዓት ዘንጸባረቐት ጋንታ እያ። እዛ ጋንታ ኣብዚ ተፈጺሙ ዝርከብ ናይ ውድድር ዓመት ናብ 100 ዓወታት ዝተጸግዐ ዓወት ብምጉንጻፍ ኣብ ታሪኽ ቅድድም ብሽክለታ ሳሕቲ ዝረአ ናይ ዓብላልነት ስምዒት ፈጢራ። ኣብ ግራንድ ቱር ክሳብ ክላሲክስ ብመንገዲ ሰሙን ዝወስድ ናይ መድረኽ ውድድራትን ኣብ መንጎ ዘሎ ኩሉን እዛ ጋንታ ዝሃነጸቶ ፍሉይ ዕምቆት ጋንታ ዓቢ ባጀትን ስሉጥ ስፖርታዊ ውጥንን ጥራይ ብዝከኣል ብዙሕ ዕዮታት ኣርእያ። ናይ ዝመጽእ ዓመት ዕላማ ናይዛ ጋንታ ንጹር እዩ። ንሓደ ዕዉት ዘሎ ሞዴል ምቕያር ዘይኮነ፣ ኣብ ልዕሊ ዘለዎ ዓብላልነት ተወሳኺ ጥንካረ ምውሳኽ እዩ። ገዳይምን መንእሰያትን ተቐዳደምቲ ዘጣመረት ጋንታ ብምህናጽ፣ ኣብ ወሳኒ መድረኻት ንታደይ ፖጋቻ ትውፈ ጋንታ ምህናጽን ኣብ ዝመጽእ ናይ ካላንደር ዓመት ድማ ኣብ ኩሎም ውድድራት ኣንጸባራቒ ዓወት እተመዝግብ ጋንታ ምስራሕ እዩ። እዛ ጋንታ ብምኽንያት ውልቃዊ ብቕዓትን ተውህቦን ተቐዳደምታ ዘይኮነስ ብተደጋጋሚ ብዘርኣየቶ ሓባራዊ ተኣማንነት እያ ትዕወት። ሜክሲካዊ ኢሳቅ ዴል ቴሮን ፖርቹጋላዊ ጃኦ ኣልሜዳን ነቲ ናይ ቀጻሊ ማዕበል ዝመርሕዎ ተቐዳደምቲ እዮም። ሓደ ካብቶም ኣብ መጻኢ ኣሰር ታደይ ፖጋቻ ተኸቲሉ ኣብ ቅድድም ብሽክለታ ዓለም ዓብላልነቱ ከበግስ ትጽቢት ዝግበረሉ እቲ ብርቂ ርኽበት ናይዚ ዓመት ኮይኑ ዝወጸ ሜክሲካዊ ኢሳቅ ዴል ቶሮ እዩ። እዚ ሜክሲካዊ ኣብ ናይ ግራንድ ቱር ውድድራት፣ ኣብ ናይ ክላሲካት ኮነ ኣብ ናይ መድረኻት ውድድር ዘንጸባርቖ ብቕዓት ኣብ ሓጺር ግዜ ሓደ ካብ ዝኸበሩ ንብረታት ናይዛ ጋንታ ክኸውን ኣኽኢልዎ እዩ። ዴል ቴሮ ዋላ እኳ ኣብ ንኡስ ዕድሚኡ ዝርከብ ተቐዳዳማይ እንተኾነ፣ ተወዳዳሪ ብስለቱ ጎሊሑ ዝረአ ኮይኑ፣ ኩሉ ነገር ከም ዝሕብሮ ድማ ናብ ሓደ ካብ ዓበይቲ መወከሲታት ዓባይ ጉጅለ ኮይኑ ክቕጽል ምዃኑ ዘእንፍት እዩ። እዚ ሜክሲካዊ ዝሓለፈ ዓመት ንጂሮ ዲ ኢታልያ ክዕወተሉ ኣብ ድርኩኺት በጺሑ እዩ። ኣብ ኦስትርያን ቡርጎስን ዝተኻየዱ ናይ መድረኻት ውድድራት ክዕወተሎም እንከሎ፣ ኣብ ጥልያን ኣብ ዝተኻየዱ ናይ ቀውዒ ውድድራት ድማ ብተኣምራታዊ ዓቕሚ ንኹሎም ዓብሊልዎም ወጺኡ። ቀጺሉ ዝመጽእ ሕቶ፣ ኢሳቅ ዴል ቴሮ ናይ ወርልድ ቱር ዓወታት ክእክብ ይኽእል ድዩ ዝብል እዩ። ኣብ ጎኒ ኢሳቅ ዴል ቴሮ፣ ፖርቹጋላዊ ጃኦ ኣልሜዳ እውን ሓደ ካብ ኣገደስቲ ባእታታት ናይዛ ጋንታ ብምዃን ዝቕጽል ተቐዳዳማይ እዩ። ኣብዚ ዓመት ሓንቲ ካብ ዝበለጸ ናይ ጸወታ ግዜኡ ዘሕለፈ ጃኦ ኣልሜዳ፣ ኣብ ናይ ዓቐብ መድረኻት ዝነበሮ ቀጻልነት፣ ዝነበሮ ናይ ምሕኳር ዓቕምን ጸወታ ናይ ምንባብ ክእለትን መተካእታ ዘይብሉ ተቐዳዳማይ እዩ። ሓላፍነት ናይ ምስካም ዓቕሙ፣ ፍጥነት ጸወታ ኣብ ምምሕዳር ዘጥረዮ ተመክሮን ኣብ ሳልሳይ ሰሙን ናይ ግራንድ ቱር ውድድራት መልሲ ኣብ ምሃብ ቅሩብ ብምዃኑን ንጂሮ ዲ ኢታልያን ቮልታ ስጳኛን ዕላማ ገይራ ኣብ እትኣቱ ጋንታ፣ ከምኡውን ኣብ ቱር ደ ፍራንስ ከም ደጋፊ ታደይ ፖጋቻ ኮይኑ ክኣቱ ብምዃኑ፣ ዝመጽእ ዓመት ከም ናይ ዝሓለፈ ዓመታት ወሳኒ ተራ ክጻወት ክሕተት እዩ። ኣብ ከም በዓል ኢትዙልያን ዙር ስዊዝን ዝኣመሰሉ ውድድራት ድሕሪ ዘመዝገቦ ዓወታት ድማ፣ ዕላምኡ ዝመጽእ ዓመት ምዕባለኡ ምቕጻልን ንዮናስ ቪንጌጋርድ ኣብ ቮልታ ስጳኛ ክሳብ ክንድቲ ርሕቀት ክደፍኦ ምኽኣሉ ኣጋጣሚ ከም ዘይነበረ ምርግጋጽን ክኸውን እዩ። ዩናይትድ ኣረብያን ኤምሬትስ ዓወታት ከተውሕስ ዝሰርሕ ዘሎ ምኩር ዓንዲ ሕቖ። እዚ ሓያል ሕመረት ናይዛ ጋንታ ብምኩራት ተቐዳደምቲ ዝድገፍ ኮይኑ፣ ኣብ ናይ ጋንታ ስራሕ ኮነ ሃዲንካ ኣብ እትዕወተሎም ውድድራት ዕምቆት ጋንታ ክውስኹ ብዝኽእሉ ተቐዳደምቲ ዝተኸበበት ጋንታ እያ። ከም ኣዳም ያተስ፣ ፓቨል ሲቪኮቭ፣ ማርክ ሶለር፣ ኒልስ ፖሊት፣ ቲም ዌለንስ ዝኣመሰሉ ምኩራት ተቐዳደምቲ እዛ ጋንታ ኣብ ነፍሲ ወከፍ ቅርጺ መሬት ብዝለዓለ ደረጃ ክትወዳደር ዓቕሚ ዝህብ ምቾት ዝመልኦ ቅርጺ ክፈጥሩ ዝሕግዝዋ ተቐዳደምቲ እዮም። ተራ ናይዞም ተቐዳደምቲ ኣብ ምውዳብ ምርጫታት ንጸወታ ምቁጽጻርን ኣብ ወሰንቲ መዓልታት ድማ ንታደይ ፖጋቻ እንግድዕኦም ምሃብ እዩ። ናይዛ ጋንታ ናይ ቀረባ ዓብላሊ ዓወታት ብዘይ ናይዞም ምኩራት ተቐዳደምቲ ዝመጸ ኣይኮነን። ግደ እዞም ምኩራት ተቐዳደምቲ ኣዝዩ ዓብላሊ ነይሩ እንተተባህለ ካብ ሓቂ ዝረሓቐ ኣይነበረን። ንፍሉይ ጥንካረ ዝተገብሩ ወሰንቲ ዕድግታት ዩናይትድ ኣረብያን ኤምሬትስ። ዩናይትድ ኣረብያን ኤምሬትስ ኣብ ዕላማ ዝተገብረሎም ቦታታት ንምጥንኻር እውን ስትራቴጂካውያን ዕድግታት ተቐዳደምቲ ኣካይዳ እያ። ፈረንሳዊ ቤኖት ኮንሶፍሮይ ነቲ ነዛ ጋንታ ክትዓብየሉ ትሕተቶ ናይ ቅጽበታዊ ውድድርን ናይ ክላሲክ ዕምቆት ተቐዳደምትን እዛ ጋንታ ንምዕባይ መጺኡ ዘሎ ተቐዳዳማይ እዩ። ቤኖት ኮንሶፍሮይ ሓጸርቲ ዓቐበታት ብቐሊሉ ናይ ምድያብን ብመስመር ናይ ምዝዋር ፍሉይ ዓቕሙን ኣማራጺታት ዓወታት ከቕርብን፣ ታደይ ፖጋቻ ኣብ ዝወዳደረሎም ውድድራት ድማ ነታ ጋንታ ናብ ጎደና ዓወት ክመርሓ ዓቕሚ ዝዓጠቐ ተቐዳዳማይ እዩ። ካብ መጋቢት ጋንታ ናብ ዓባይ ጋንታ ዝደየበ ኣድሪያ ፔሪካስ ድማ በታ ጋንታ ከም ናይ ነዊሕ ዓመታት ወፍሪ ዝረአ ተቐዳዳማይ እዩ። እዚ መንእሰይ ተዓጻፊ ዓቕሙ ዝወነነ ብምዃኑ ንዕብየቱ ዝኸውን ቦታ ምስቲ ሕቡራት ኢማራት ዓረብ ንመንእሰያት ተቐዳደምቲ ኣብ ውሽጣ ኣዝዩ ደጋፍን ጠለብ ዘለዎን መሓውር ዕድላት ምቕራብ ዝብል ፍልስፍና ፍጹም ይሰማማዕ። ንፔሪካስ 2026 ናይ ትምህርቲ ዓመተ ስፖርት ክትከውን እያ። እንተኾነ ኣብ ቀዳመይቲ ጋንታ ምእታዉ ጥራይ ጋንታ ሕቡራት ኢማራት ዓረብ ኣብ ምዕባለኡ ዘለዋ እምነት ዘንጸባርቕ እዩ። ኬቨን ቨርመኤርክ ናይ ዓቐብ ዓቕሚ ናይዛ ጋንታ ከዕብን ንዝደኸማ የእጋር ተቐዳደምታ ከሐድስን ክድግፍን ዝመጸ ተቐዳዳማይ እዩ። ካብ ቲም ፒክኒክ ዝፈረመ ኬቨን ናይ ወርልድ ቱር ተመክሮኡን ኣብ ተረርቲ ናይ ኣኽራናት መድረኻት ድማ ብኣድማዒ መንገዲ ንምሕጋዝ ዝምጥን ፕሮፋይል ዝዓጠቐ ተቐዳዳማይ እዩ። ዝያዳ ተርኡ ድማ ኣብቲ ብናይ ጋንታ ሸቀልቲ ኣብ ዝድረኽ ካልኣይን ሳልሳይን ሰሙን ቱር ደ ፍራንስ ክኸውን እዩ። ዝወጹ ተቐዳደምቲ እናመሓደርካ ኣብ ጋንታ ርግኣት ምፍጣር። ዋላ እኳ ኹዋን ኣዩሶ ናብ ትሬክ ምግዓዙ ሓዊሱ ዘፋነወቶም ተቐዳደምቲ እንተሃለዉ፣ ጋንታ ዩናይትድ ኣረብያን ኤምሬትስ ንውሽጣዊ ምትእስሳራ ከየበላሸወት ኣገዳሲ ኣቃውማ ፕሮጀክታ ክትዕቅብን ፍሉያት መርገጺታት ከተደልድልን ክኢላ ኣላ። ንጹር ዕላማ ንቐጻሊ ዓብላልነት። ናይ ውድድር ዓመት 2026 ዕላማ ናይዛ ጋንታ ዓቢ ድሌት ግን ድማ ንጹር እዩ። ምርግጋጽ ዓብላልነት ኣብ ናይ ዓቐብ መድረኻት ካብ ምጅማር ክሳብ ምዝዛም። ቱር ደ ፍራንስ እቲ ንጹርን ቀዳማይን ዕላማ ናይዛ ጋንታ እዩ። ፖጋቻ ከም ዘየከራኽር መራሕን ነፍሲ ወከፍ ቁልፊ መድረኽ ንምቁጽጻርን ዝተሃንጸን ጉጅለን ክትከውን እያ። እዛ ጋንታ ኣብ ጂሮ ዲ ኢታልያን ቮልታ ስጳኛን እውን ብግልጺ ክትቀርብ እያ። ከም ጃኦ ኣልሜዳ፣ ኣዳም ያተስ፣ ማርክ ሶለር፣ ኢሳቅ ዴል ቶሮ ወይ ፓቨል ሲቪኮቭ ከከም መስመራት መራሕቲ ክኾኑ ዝኽእሉ ተቐዳደምቲ እዮም። ኣብ ናይ ክላሲክ ውድድራት ኢሳቅ ዴል ቶሮ፣ ቤነት ኮንሶፍሮይን ዕድል ክህልዎም እዩ። ኣብ ናይ ሞኒመንት ውድድራት ዕላማ ገይሩ ዝኣቱ ታደይ ፖጋቻ ድማ ብዝያዳ ኣብተን ቅድሚ ሕጂ ክዕወተለን ዘይከኣለ ናይ ሞኒመንት ውድድራት ሚላን ሳን ሬሞን ፓሪስ ሩቤን ፋልማይ ዓወቱ ንምምዝጋብ ዕላማ ገይሩ ክኣቱ እዩ። ዕድመ ተቐዳደምታ እውን ኣዝዩ መጠናዊ እዩ። ንምግላጾም ዝኣክል ጃኦ ኣልሜዳ 27፣ ኢጎር ኣሬታ 23፣ ፊሊፖ ባሮንቺኒ 25፣ ሚገል በርግ 27፣ ያን ክሪስቲያን 21፣ ቤኖት ኮንሶፍሮይ 30፣ ኢሳቅ ዴል ቴሮ 22፣ ፌሊክስ ግሮቭስ ቻርተር 31፣ ሩነ ሆረገውቱስ 27፣ ጁልየስ ጆንሰን 26፣ ስታኤክ ላንገን 36፣ ብራንዶን ማክናልቲ 27፣ ሁዋን ሰባስቲያን ሞላኖ 31፣ ኣንቶኒዮ ሞርጋውዶ 21፣ ጆናታን ናርቫኤዝ 28፣ ዶመን ኖቫክ 30፣ ኢቮ ኦሊቬራ 29፣ ሩይ ኦሊቬራ 29፣ ኣድሪያ ፕሪካስ 19፣ ታደይ ፖጋቻ 27፣ ኒሊስ ፖሊት 31፣ ፓቨል ሲቪኮቭ 28፣ ማርክ ሶለር 32፣ ፓብሎ ቶረስ 20፣ ኬቨን ቨርማኤክ 25፣ ፍሎሪያን ቨርመርከ 26፣ ጄይ ቫይን 30፣ ቲም ዊለንስ 34፣ ኣዳም ያተስ ድማ 33 ዓመታት ረጊጾም ኣለዉ። እዛ ጋንታ ሰለስተ ተቐዳደምቲ ማለት ቤኖት ኮንሶፍሮይ ካብ ዴኬታሎን፣ ኣንድሬ ፕሬካስ ካብ ዩናይትድ ኣረብያን ዲቨሎፕመንት ቲም፣ ኬቨን ቬርማኤ ካብ ቲም ፒክኒክ ናብ ቀዳሚት ጋንታ ከተሰጋግር እንከላ፣ ንኽዋን ኣይሶ ናብ ሊድል ትሬክ፣ ንኣሌሳንድሮ ኮቭ ድማ ናብ ጃይኮ ኣልኡላ ኣፋንያ ኣላ። ቀንዲ መራሒኣ ኣብ ወርቃዊ ግዜኡ ዝርከብ መንእሰያት ተቐዳደምቲ ብቕልጡፍ እናማዕበሉን ልዑል ጽሬት ዘለዎም መጠናኸሪታት ኣብ ቦትኦም እናሃለዉን፣ ጋንታ ሕቡራት ኢማራት ዓረብ ኣብ ዘመናዊ ቅድድም ብሽክለታ ሓደ ካብቶም ዓብላሊ ዘመናት ንምጽሓፍ ብምዕላም ን2026 ትቀራረብ ዘላ ጋንታ እያ። በዚ ቢልና ኣብዚ ወቕቲ ተኻይዶም ካብ ዘለዉ ናይ ዓበይቲ ተቐዳደምቲ ብሽክለታ ምስግጋር ኣቕሪብና መደብና ክንዛዝም። ቢንያም ግርማይ ካብ ኢንተርማርሸ ናብ NSN ሳይክሊንግ፣ ሚልክያስ ማእከለ ካብ ባይክ ኤድ ናብ ኢኒዮስ ሳይክሊንግ ኣካዳሚ፣ ሎሬንዞ ሮታ፣ ዮናስ ራሽ፣ ሉካስ ቫን ቦቨን፣ ታኮ ቫንደር ሆርን፣ ጆርጅ ዚመርመን ካብ ኢንተርማርሸ ናብ ሎቶ ኢንተርማርሸ፣ ድራይስ ዴ ፖተር ካብ ኢንተር ማርሸ ናብ ጃይኮ ኣልኡላ፣ ጃክ ሃይ ካብ ባሕሬን ናብ ኢኒዮስ፣ ሁጎ ፔጅ ካብ እስራኤል ፕሪምየር ቴክ ናብ ኣልፔሲን ፕሪምየር ቴክ፣ ፍሎሪያን ሴኔሻል ካብ ኣሬካ ናብ ኣልፔሲን፣ ገርበን ቲዩኒሰን ካብ ኢንተር ማርሸ ናብ ኣልፔሲን፣ ፈርናንዶ ጋቬራ ካብ ሞቪስታር ናብ ካጃ ሩራል፣ ቪክቶር ላፋይ ካብ ዴኬታሎን ናብ ኡኒቤት፣ ላውረንስ ሬክስ ካብ ኢንተር ማርሸ ናብ ሱዳል ኩክስቴፕ፣ ሬሜኮ ኤቨኖፐል ካብ ሱዳል ኩክስቴፕ ናብ ሬድ ቡል ቦራ ሃንስግሮ፣ ሁዋን ኣይሶ ካብ ዩናይትድ ኣራብያን ኤምሬትስ ናብ ሊድል ትሬክ። ገለ ካብቶም ኣብዚ ወቕቲ ካብ ዝተኻየዱ ዓበይቲ መስርሓት ምስግጋር ተቐዳደምቲ ብሽክለታ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም።